سلام كم يكنيخاتكم لو معلتي كم تستلمده حدا وراي حيزه مصي لخو تايتو راي بفلاي ابز هزوان وسنت زبحالو قدس زبحالو قدات له اب تግራይ እቲ ሓደ ያ ከምቲ ንሪኦ ዘለና ለካይት 11 ዝበሃል ነገር ነው ሕወሓት ቅድሚ ኩሉ ልዕሊ ኩሉን ለካይት 11 ተኸብረላ ህዝቢ ትግራይ ኣብ ጥሜት ኣብ ዘለሉ ሰዓት ኣብ ዳስ ኣብ ድንኳን ኣብ ዝሞተሉ ሰዓት ለካይት 11 ይኽበረሎ ብዝደመቐ ማለት እዩ ኣብ ደገ ኣብ ኣሜሪካ ኣውሮፓ ኣብ ትግራይ ንምኽባር ፃዕሪ ይገብረሉ እንታይ እዩ እቲ ሕልሙ እዩ ዝገርመካ ማለት ኣብዚ ሕዚ እዋንስ በዓል ምኽባር ቀዳምነት ዝወሃበ ድዩ ቀደም ሃፀይ ሃይለስላሴ ኣብ ወሎ ብትግራይ ጥሜት እናሃለየ በዓል ኣኽቢሮም መንግስቱ ሃይለማርያም 77 ዓመተ ምህረት ጥሜት እናሃለየ በዓል ኣኽቢሩ ድሓር እውን ኣብቲ ጦርነት ግዜ እውን ብልፅግና ከምዚ ገይሩ ኢልና ንወቕሰሉ ግዜ ነይሩ ማለት እዩ ሎሚ ከዓ ብተመሳሳሊ ሎሚ ዘይኮነስ ኩሉ ግዜ ማለት እዩ ህዝቢ ትግራይ ከምዚ ዓይነት ፀገም ኮይኑ ለካይት 11 ህያውያ ይበሃል ኣሎ ማለት እዩ እቲ ሓደ ብጣዕሚ ዝገርም ለካይት 11 ህያውያ ዝበሃል እዩ ሓደ ህያው ማለት እንታይ ማለት እዩ ህያው ፈጣሪ ጥራሕ እዩ ህያው ዘለኣለም ክነብር ዝኽእል ፈጣሪ ጥራሕ እዩ ስለዚ ለካይት 11 ዝበሃል በዓል ንበይኑ ህያው ዝኾነሉ ምክንያት የለን ፖለቲካዊ በዓል እዩ ናይ ሓደ ፖለቲካል ፓርቲ በዓል እዩ ስለዚ ናይ ሓደ ፖለቲካል ፓርቲ በዓል ካብ ካሊእ ፖለቲካል ፓርቲ በዓል ዝተፈለየ ነገር የብሉ ዝተፈለየ ኣብ ስልጣን ምውፃእ እንተኮይኑ ቅድሚኦም ደርጊ ነይሩ ድሓር ኢህደግ መፅኡ ህዝቢ ብልፅግና ኣሎ ማለት እዩ ዝተፈለየ ነገር የብሉን ስለዚ መንግስታት ይመፁ ይወርዱ እዩ እቲ ታሪክ ካብዚ ብተቃራኒ ግን ለካይት 11 ህያውያ ይብል ነይሩ ናይቲ ፓርቲ መራሒ ይብሉ ነይሮም እዚ ብጣዕሚ ሓደገኛ ባህላ እዩ ክእረም እዩ ዝግባእ ኣብዚ እሱታት ኣይኮነን ትዝገርም ብጣዕሚ ዝገርም ብጣዕሚ ዝሕዝን ነገር ህዝቢ እውን እንተኾነ ለካይት 11 ብናይ ደም ሻምፓኝ ብህፃናት ፈንድሻ ክኽበር ዝድለየሉ ምክንያት እዩ ዘይርድአኒ ኣብ ዝሓለፈ እዋን ለካቲት መበል 51 ዓመት ለካቲት ብዓወት ኢና ክነኽብሮ ኣብዚ ቦታ እዚ ክንኣቲ ኢና እዚ ቦታ እዚ ክንገብር ኢና ዝበሃል ናይ ወታደራዊ ኣድቨንቸር ናስምዑና ነይሮም እዮም ስለዚ ምእንቲ ለካይት 11 ክበሃል ክንደይ ሰብ እዩ ክሞት ዘለዎ ቀደም እውን 100,000 200,000 ቀቲልና እዮም ዝብሉ ለካይት 11 ክበሃል ድሕሪኡ እውን ብዝተፈላለየ ምክንያት ብዙሕ ሰብ ተሰዊኡ እዩ ብርግፅ ንሳቶም ስውእ ዝብልዎ 17 ዓመት ዝተቃለሰ ጥራሕ እዩ ንምንታይ ምዃኑ ይርድአንን ድሕሪኡ ዘሎ ኩሉ ንኣቶም ስውእ ኣይኮነን ንኣቶም ተጋደላይ ኣይኮነን ንኣቶም ወገን ኣይኮነን ማለት እዩ ስለዚ እዚ ባዕሉስ ትመድልዎ ኣብቶም ተሰውኡ እውን ምዃኑ እዩ ዘርእየካ ዝኾነ ኮይኑ እቲ ለካይት 11 ብደምን ብሞትን ብመቕሰልትን ክኽብርዎ ዝደልዩሉ ምክንያት እዩ ዘይርድአኒ እዚ ብእንግሊዝኛ ብለድ ሪቹዋልስ ዝበሃል ማለት እዩ ዝኾነ በዓል ይህሉ እሞ በጊዕ ሓሪድካ ተኽብሮ ወይ ደርሆ ሓሪድካ ተኽብሎ ገለገሊኡ ከዓ ጥንቆላ ክኾን ተሎ ፃዕዳ ደርሆ ፀላም ደርሆ ዝበሃል ነገር እኒኦ ስለዚ ኣቶም እውን ቀያሕትን ፀለምትን ኢና ኣፍሲስናሉ ዝብልዎ ነገር ኣሎ ህዚ እውን ከምኡ እዮም ገብሩ ዝሓስቡ ማለት እዩ ገይሮሞ እውን እዮም ብቀዳማይ ድሮ ለካይት 11 ዝበሃል ቅንያት ለካቲት ዝብልዎ እኒኦ ብዘይተፀንዐ መንገዲ ብዘይኮን መንገዲ ዕሸላት ተወዲኦም እዮም ዕሸላት ምስ ድሮን ክገጥሙ ብምግባር ማለት እዩ ኣብ ዘይድሊ ቦታ ውዕሊ ፕሪቶርያ ብዝፃባእ መንገዲ ህዝቢ ትግራይ እንተየተሓባበሩ ብናታቶም ሕልምን ብናታቶም ጃህራን ጥራሕ ኣብዛ ሓለፈ ሰሙን ክንደይ ሰብ ከም ዝተረድአ እዩ ስለዚ እዚ ዘርእየካ ለካይት 11 ብዕሸላት ከም ፈንድሻ ተጠቂምካ ደም ከዓ ከም ሻምፓኝ ተጠቂምካ ዝኽበር በዓል እዩ ካብ ወፃእስ ክኽበር ዝኽእል ኣይኮነን ብማይ ብለስላሳስ ክነኽብሮ ይንኽእልን ማለት እዩ ስለዚ ብደም ስኽራን ብኣልኮል ስኽራን ብሞት ስኽራን ጥራሕ እዩ ክኽበር ዝኽእል ማለት ለካይት 11 ስለዚ ከምዚ ዓይነት ሓደገኛ በዓል ኩሉ ግዜ ክንቃወሞ እዩ ዝግባእ እዚ ናይ ሓደ ፓርቲ በዓል እዩ ናይ ህዝቢ ትግራይ እውን ኣይኮነን ሓደ ፓርቲ ብዛዕባ ውልደቱ ብዛዕባ ሞቱ ድልየቱ ክብል ይኽእል እዩ ስለዚ ሰለስተ ነገራት ኢና ለካቲት ዝበሃል ሓደ ኣብቲ ቃልሲ ዘሕለፍዎ እሳቶም ዝልዎ ቃልሲ ህዝቢ ትግራይ እዩ ምጅማር ቃልሲ ህዝቢ ትግራይ እዮም ዝልዎ እዚ ዓብዪ ናይ ታሪክ ስሕተት እዩ ህዝቢ ትግራይ ካብ ዝጅመር ጀሚሩ እናተቃለሰ እዩ ዝነብር ከም ሰብ ማለት ንክነብር ይቃለስ ፖለቲካዊ ቃልሲ ይገብር ኢኮኖሚያዊ ቃልሲ ይገብር ማሕበረሰባዊ ቃልሲ ይገብር
ስለዚ ለካቲት 11 ልደት ህዝቢ ትግራይ ክኾነ ይኽእልን ልደት ቃልሲ ህዝቢ ትግራይ እውን ክኾነ ይኽእልን እዚ ጥፍኣት ዘምፅእ ሕማቕ ባህላ እዩ ስለዚ እዚ ክዕረ ኣለዎ ማለት እዩ መጀመርያ ብኻልኣይ ደረጃ ለካቲት 11 ናብ ስልጣን ኣምፂና ዝብሉ ኣብቲ ስልጣን ኣብ ዝነበሩሉ ግዜ እንታይ ገይሮም እዩ መጀመርያ እቶም ዝተጋደሉ ሰባት እንታይ ገይሮም ኣሎም እቶም ኣካሎም ዝሃቡ ሰባት እንታይ ገይሮም ኣሎም ነቶም ሂወቶም ዝሃቡ ሰባት እንታይ ገይሮም ኣሎም ኢልካ ምሕታት የድሊ ከምቲ ዝፍለጥ መብዛሕትኦም እቶም ዝተጎድኡ ኣካላት ዝተጎድኡ ሰባት ተደርብዮም እዮም ዝነብሩ ምንም ዝግበረሎም ነገር የለን ብስሞም ብዙሕ ይንገድ እዩ ሓደ ኣብዚ ኣዲስ ኣበባ ያሓ ሲቲ ሰንተር ዝበሃል ኣሎ ዓብዪ ብስም ተጋደልቲ ዝተሰርሐ ማለት እዩ እሱ ብስም ተጋደል ብስም ኣካል ጉድኣት እዩ ብርግፅ ዝኾኑ ሰበስልጣን እዮም ዝጥቀምሉ ሰበስልጣንን መሻርክቶምን ብኣንጻሩ ግን እቶም ኣካል ጉድኣት ኣብኡ እኳ ክቁፀሩስ ዘመድ ይደልዩ ማለት እዩ ኣካል ጉድኣት እውን ኮይኖም ተጋደልቲ እውን ኮይኖም ኣብኡ ኣብቲ ናይ ኣካል ጉድኣት ህንፃ ንክቁፀሩ ዘብዐኛ ኮይኖም ንክቁፀሩ ዘመድ ይደልዩ ኣይኮነን ዶ ትርፊ ክረኽቡ ኣይኮነን ዶ ካብቲ ህንፃ ዝርከብ ክራይ ድዩ ካብቲ ህንፃ ዝርከብ ጥቕሚ ናብ ኣካውንቶም ክኣትወሎም ማለት እዩ ስለዚ እቲ ለካቲት 11 ዝበሃል ብከምዚ ዓይነት ዝተዛብዐ ኣጀማምራ ለካቲት 11 ታሪክ ህዝቢ ትግራይ እዩ ለካቲት 11 ልደት ህዝቢ ትግራይ እዩ ካብ ዝብል ዝተዛብዐ ተሓሳስባ ጀሚሩ ዝኽበር በዓል ምዃኑ ክነጉዞ እዩ ዝግባእ እዚ ከምዚ ዓይነት ናይ ጥንቆላ በዓል ከምዚ ዓይነት ናይ ደም በዓል ከምዚ ዓይነት ናይ ቂም በዓል ንህዝቢ ትግራይ ካሊእ ፀገም ዘምፀሉ ተዘይኮይኑ ምንም ትርጉም የብሉን ከምቲ ዘለዓልክዎ ብስልጣን እናሃለዩ እውን ምንም ዝገበርዎ ነገር የለን ነቲ ዋና ከተማ ዝበሃል መቐለ ኳስ ማይ ከእትውሎ ይከኣሉን ኣብ መቐለ ከይድኻ ማይ ምሕፃብ ኣይከኣልን ማይ የለን ዝስተ ማይ የለን ማይ ገዚእኻ ኢኻ ክሰቲ ትኽእል እሱ እውን ናታቶም እዩ እቲ ዝግዛእ እውን ናታቶም እዩ ስለዚ ንሓደ ህዝቢ ማይ ካብ ምኽላእ ንላዕሊ ክትቆፅዖ ኣይትኽእልን እዞም ሰባት 27 ዓመት ኣብ ስልጣን ፀኒሕና እዮም ዝብሉ ፀኒሖም እውን እዮም ስለዚ 27 ዓመት ፀኒሖም ነቲ ዝተሰውዐ እውን ነቲ ዝቆሰለ እውን ነቲ ቤተሰብ እውን ነቲ ማሕበረሰብ እውን ብኡ ልክዕ ክጠቕሞ እንተዘይክኢሎም ንህዝቢ ትግራይ ጭርሖ ጥራሕ ምንም ክገብረሉ ኣይኽእልን ስለዚ እዚ እዩ ሳልሳይ ስለዚ በረኻ እናሃለዩ ካብ ደደቢት ጀሚሮም ክሻብ ቤተ መንግስቲ ክንደይ ህፃውንቲ ኣርጊፎም ክንደይ ህፃውንቲ ወዲኦም ዝብል ምርኣይ ይከኣል ዝኾኑ ሰባት ናብ ስልጣን ንክወፁ ማለት እዩ ዝኾኑ ናይ ሻዕብያ ልኡኻት ናብ ስልጣን ንክወፁ ክንደይ ሰብ ረጊፉ ዝብል ምሕሳብ የድሊ ድሓር እውን ናብ ስልጣን ምስ መፁ ነቲ ዝመፅሉ ማሕበረሰብ ረሲዖም ናብ ትግራይ ገፅና ይንሸንን ኢሎም ናብ ትግራይ ገፅና ይንርእን ኢሎም ዓዶም ካብ ኣዲስ ኣበባ መልሲ ገይሮም ናብ ዱባይ ናብ ታይላንድ ናብ ኣሜሪካ ናብ ኣውሮፓ ገይሮም እዮም ዝነብሩ ነይሮም ስለዚ ኣብቲ ስልጣን ኣብ ዝነበሩሉ ሰዓት እውን ዝገበርዎን ዘይገበርዎን ይግባእ ማለት ብሳልሳይ ደረጃ ምስ ወደቑ እዩ ምስ ወደቑ ማለት ድሕሪ ብልፅግና ናብ ስልጣን ምምፅኡ እቲ ስርዓት ወዲቑ እዩ ኦፊሻሊ ማለት እዩ ቅድሚኡ ኣን ኦፊሻሊ ዝወደቐሉ ግዜ እዩ ብዙሕ እንተይተፈለጠ ብዙሕ እንተይተሰምዐ ብፍላይ ድሕሪ ሞት ቀዳማይ ሚኒስተር መለስ ዜናዊ እቲ ፓርቲ ሞይቱ እዩ ምክንያቱ ክፍጠር ተለውን ምስኦም ክሞት ተገይሩ እዩ ተፈጢሩ ምስኦም ዝሞተሉ ምክንያት እቶም ወረስቲ ተባሂሎም ኣባይ ወልዱ ደብረፅዮን መንጀሪኖ ዝበሃሉ ሰባት ፓርቲ ክሽከሙ ዝኽእል ዓቕሚ ዘለዎም ስነ ምግባር ዘለዎም ሰባት ኣይኮኑን ስለዚ እሶም ሞይቶም እቲ ፓርቲ ሞይቱ ማለት እዩ እቲ ድሕሪኡ ዘሎ ዓገርገር እዩ ልክዕ ሬሳ ክሞት ተሎ ዘርእዩ ዓገርገር ማለት እዩ ስለዚ እቲ ውድቀት ዘመኖም እውን ክንሪኦ ንኽእል ኢና በቲ ለካቲት 11 መነፅር ኣብ ውድቀት ዘመኖም እንታይ እዮም መምፅኦም እንተኢልና ጥፍኣት እዮም መምፅኦም ናብ ህዝቢ ትግራይ ብናታቶም ናይ ፖለቲካ ውድቀት ዝመፀ ጥፍኣት ማለት እዩ እቶም ኩሎም ጥፍኣታት ብሰንኮም ዝመፁ እዮም እቲ መሰረታዊ ምክንያት ንሳቶም እዮም እቲ ካሊእ ድሕሪኡ ዝመፅእ እዩ ድሕሪኡ ዝስዕብ እዩ ድሕሪኡ ዝስዕብ መሰረታዊ ፀገም ማለት እዩ ስለዚ ምስ ወደቑ እውን ህዝቢ ትግራይ ንክጠፍእ ብሚልዮናት ንክጠፍእ ብሚልዮናት ንክስደት ግዝኣታትና ንክንስእን እዮም ገይሮም ማለት እዩ ስለዚ ከምዚ ዓይነት በዓል ኣይኮነን ናይ ህዝቢ ትግራይ ክትብሎ ናይ ዝተወሰኑ ሰባት እውን ክትገብሮ መተሓሳሰብ እዩ ብዘጋጣሚ እዚ ክብሎ ዝኽእል እንታይ እዩ ለካቲት 11 ብደም ዝኽበር ብሞት ዝኽበር ብጉራ ዝኽበር ብወታደራዊ ትርኢት ዝኽበር ስለዝኾነ ንህዝቢ ትግራይ ዘምፅኦ ሰላም ልምዓት የለን ስለዚ ኩልና ካብዚ ነገር እዚ ባዕልና ክንኣሊ ይግባእ እየ ዝኣምን ካልኣይ እዚኣ ሓንቲ ነጥቢ ማለት እዩ ብካልኣይ ደረጃ ብዛዕባ ፅምዶ ከልዕል ይደሊ ኩነታት ፅምዶ ኣብ ምንታይ ይርከብ ኣብዚ ሕዚ እዋን ህዝቢ ትግራይ ረቢሹ ዝርከብ ፅምዶ እዩ ሻዕብያ እዩ ብሻዕብያ ዝሰርሑ ዘለዉ ናይ ሕወሓት ሰባት እዮም ስለዚ እዞም ሰባት እዚኦም እንታይ እዮም ዝብሉና ዘለው ተፃሚድናስ ነፃ ክንወፅእ ኢና እዩ ሻዕብያ ኮይናስ ህዝብና ነፃ ክነውፅእ ኢና ብሻዕብያ ኮይንና መሬትና ክንመልስ ኢና ብሻዕብያ ኮይንና ኣብ 4 ኪሎ ዘሎ መንግስቲ ክነወድቕ ኢና እዮም ዝብሉና ዘለው
ግን ከዓሳቶም ስለዝወልና ክንቅበሎም ደይግባእ እዩ ናይ ማን ዞም ሰባዚኦም ምስ ሻዕብያ ኮይኖም ንህዝቢ ትግራይ ሰላም ከምፅሉ ደይኽእሉ ናይ ማን ዞም ሰባዚኦም ምስ ሻዕብያ ኮይኖም ንህዝቢ ትግራይ ልምዓት ከምፅሉ ደይኽእሉ ዲሞክራሲ ከምፅሉ ደይኽእሉ ኢልና ክንሓስብ ክንክእል ኣለና ሓደ ኣብዚ ክፍለጥ ዘለዎ ኣብቲ ፅምዶ ናይ ሻዕብያን ናይ ሕወሓትን ርክብ ናይ ደምሂትን ናይ ሻዕብያን ርክብ እዩ ዝኸውን ደምሂት ዝበሃል ናይ ፖለቲካ ሓይሊ ነይሩ ሻዕብያ ዝነብር ኣብ ኤርትራ ዝነብር ኣብቲ እዋን ደምሂት ኢሳያስ ካብ ዝበሎ ወይ ከዓ ዝኾነ ኮሎኔል ፍጹም ካብ ዝበሎ ወፃኢ ዝሰርሕ ኣይነበረን ኩሉ ነገር ኣብ ትሕቲ ሻዕብያ እዩ ስለዚ ሻዕብያ ዝደልዮ ሰብ ተሃልዩ ይሽዮም ዘይደልዮ ይጠፍእ ዝደልዮ ሓሳብ ይስጎም ዘይደልዮ ሓሳብ ይጠፍእ ማለት እዩ ስለዚ ተሃዘላ ሕወሓት ታብ ብንደብረፅዮን ትምራሕ ሕወሓት ካብ ደምሂት ዝሓለፈ ትርጉም የብላን ንሳቶም ደልዮም ንሻዕብያ ዘገድድሉ ምንም ምክንያት የለን ንሳቶም ደልዮም ዘይሃበና ዘይተሃበና ክብልዎ ይኽእሉ ንኢሳያስ ስለዚ ሓደ ትመጠኖም ከም ደምሂት እዩ ከም ዓብይ መንግስቲ ከም ዓብይ ሓይሊ ዝርኦም ኣይኮነን ኢሳያስ ማለት እዩ ብርግፅ ኢሳያስ ይደልዮም እዩ ንባዕሉ ክብል ንምንታይ ዝደልዮም ሓደ መዝሓሊ ጥይት ክኾኑሉ ይደልዩ እዩ መንግስቲ ኢትዮጵያ ንዓሰብ ክብል ንቀይሕ ባሕሪ ክብል ዝወርር እንድሕር ኮይኑ ንኣቶም መዝሓሊ ጥይት ገይሩ ክነብር ይደሊ ስለዚ ሓደ እዚ እዩ ብወታደራዊ መዳይ ብፖለቲካዊ መዳይ ልክዕ ከምዚ ሓይሊ ዘለዎ መንግስቲ ኢትዮጵያ ስጋኣት ዝብሎ መንግስቲ ኢትዮጵያ ሓይሊ ከም ዘለዎ ዘርእየሉ እዩ ኣብ ትግራይ ሕወሓት ስለ ዘሎ ኣምሓራ ፋኖ ስለ ዘሎ ኦሮሚያ ኦላ ስለ ዘሎ እዚኣቶም ሒዘ ንኣኻ ከውድቐካ እየ ኢሉ ናይ ፖለቲካ ስርሒት ይሰርሐሉ ዘሎ ስለዚ ንሻዕብያ መጥቀሚ እዮም ዝኸልሉ ናይ ፖለቲካ መጥቀሚ ንሻዕብያ ይኾነ ኣለዎ ማለት እዩ ብሳልሳይ ደረጃ ስለላ ዝምልከት እዩ ንስለያ ይጥቀመሎም ኣሎ እዩ ሻዕብያ ካብ ትግራይ ይኹን ካብ ኢትዮጵያ ዝደልዮ ነገር ብሕወሓት ኣቢሉ ክረክብ ይገብር ኣሎ ማለት እዩ ስለዚ ናይ ሻዕብያ መጥቀሚ ናይ ስለያ ናይ ሻዕብያ ናይ ወታደር ናይ ፖለቲካ መጥቀሚ ካብ ምዃን ሓሊፉ ሕወሓት ኣብ ፅምዶ እዚ ዝበሃል ብፅሒት የብሉን ንኣብነት ክልተ ሰባት ምውሳድ ንኽእል ኢና ኣብቲ ፅምዶ መስሪትናዮ ዝብሉ ነበሩ ብርሃነ ብሓደ ወገን ኣሎ ልፍዓተይ ብካሊእ ኣወል ስዒድ ኣሎ ህዝቢ ብርሃነ የለን ተኣሲሩ እዩ ጠፊኡ እዩ ኣወል ስዒድ ኣሎ ስለዚ ኣወል ስዒድ ከም ሓላፊ ብርሃነ ከዓ ከም ተለኣኸ እዩ ስለዚ ተለኣኸ ጠፍአ ይጠፍአ ፀገም የለን ማለት እዩ ኣወል ስዒድ እውን ከም ዝብሎ ብርሃነ ኣብቲ ፅምዶ ምንም ብፅሒት የብሉን ስለዚ እሱ ሃለወ ይሃለወ እቲ ፅምዶ ቅፅል እዩ ትዋና ኣወል ስዒድ ይሃሉ ትዋና ኢሳያስ ይሃሉ ማለት እዩ ስለዚ ፅምዶ ዝበሃል ነገር ብኣውርኡ ንኢሳያስን ኣወል ስዒድን እንተዘይኮይኑ ንብርሃነ ይኹን ንደብረፅዮን ካሊእ ኣብ ሕወሓት ዘሎ ኣካል እዚ ዝበሃል ትርጉም የብሉን ንሳቶም ተተኣሰሩ ተመቱ ፀገም የለን ንኡ እውን እዩ ብቀዳማይ ብዚ መንገዲ እዚ ብዚ ስምዒት እዚ ዝተጀመረ ጦርነት ንብዙሓት ደቂ ትግራይ ንብዙሓት ቲዲኤፍ ዋጋ ዝኽፈለ ማለት እዩ ንሳቶም ከንታይ ኮይኖም እንተኢልና ምንም ንሳቶም ከንታይ ሓጊዞም ምንም ትዋና ነገር ግን ሻዕብያ ክሞቶ ዝነበረ ሞት ንሳቶም ይሞትሉ ማለት እዩ ናይ ኣብርሃም በጊዕ ዝበሃል ንሳቶም ናይ ኣብርሃም በጊዕ ይኾኑ ማለት እዩ ንሳቶም ይስየፍሉ ማለት እዩ ትግራይ ዓውደ ኩናት ትኾነሉ ማለት እዩ ብዓይኒ ሓቂ ካብዚ ላዕ ዘሕፍር ነገር የለን ስለዚ ብኣውርኡ እዞም ሰባት እዚኦም መን እዮም ክንብል እውን ዝገብር እዩ መን እዮም ነይሮም ንድሕሪት ተመሊስና እውን እዞም ሕወሓት ዝበሃል ዝመርሑ ኣካላት ናይ ማን ነፃ ስብእና ነይርዎም ዶ ነፃ ህልውናስ ነይርዎም ዶ እዚ ኩሉ ባሕሪ ቆሪፆም ንሓደ ሻዕብያ ክህብዎ እንተለዉ ንኣና ዝብልዎ ነገር ንምንታይ ዘይነበረ ኢልካ እውን ክትሓስብ ብዙሕ ነገር ክትስተንትን ዝገብር እዩ ስለዚ ፅምዶ ኣብዚ ሕዚ እዋን ንህዝቢ ትግራይ ስግኣት ካብ ምዃን ዝሓለፈ ንሕወሓት እዚ ዝበሃል ብራኸ ዝህብ ነገር የብሉን ሕወሓት ከም ሓደ ናይ ሻዕብያ ተለኣኺ እንተዘይኮይኑ ከም ሓደ ትርጉም ዘለዎ ኣካል ዝረአ ኣይኮነን ብኣንጻሩ ሕወሓት ተርእና ኣብ ፕሪቶርያ ዝሐሸ ክብሪ ኣለዎ ፕሪቶርያ ከም ተደራዳሪ እየ ይብል እዩ ባዕሉ እውን ኣፍሪካ ሕብረት ይኹን ናይ ኣሜሪካ መንግስቲ ይኹን ኣውሮፓ ሕብረት እውን ከም ወሳኒ ሓይሊ ይረኽብዎ እዮም ከም ኣብ ትግራይ ዘሎ ዝኾነ ሓይሊ ይረኽብዎ እዮም ናይ ዲፕሎማስያዊ ርክብ ይገብር እዩ ነይሩ ድጋፋት እውን ይገብርሉ ነይሮም እዮም ምስ ኢትዮጵያ እውን ከደራድርዎ ብዙሕ ነገር ይሰርሑ ነይሮም እዮም ስለዚ ኣብ ፅምዶ ዘለዎ ቦታን ኣብ ፕሪቶርያ ዘለዎ ቦታን እቲ ፕሪቶርያ ዘለዎ ቦታ ዝዓዘዘ እዩ ግን ከዓ መጀመሪኡ እውን ናይ ሻዕብያ ሓይሊ ስለ ዝነበረ ናይ ሻዕብያ ልኡኽ ስለ ዝነበረ ኣብ ኢትዮጵያ መንግስቲ ኮይኑ እውን ኢትዮጵያ ቤተ መንግስቲ ኮይኑ እውን ናይ ሻዕብያ ልኡኻት ዘፈፅሙ ግለሰባትን ጉጅለታትን ስለ ዝነበሩ እዚኣቶም ንሻዕብያ ካብ ምስራሕ ንላዕሊ ዘሐጉሶም ነገር የለን ሕዚ ትውድብ ኦልሬዲ ብዳዊት ገብረእግዚኣብሔር ዝተገዘ እዩ ዝመስለኒ ዝተዓደገ ስለዚ ዳዊት ገብረእግዚኣብሔር ከዓ ምስ ኢሳያስ ዘለዎ ርክብ ኣብ ኣስመራ ዘለዎ ርክብ ይፍለጥ እዩ
ስለዚ ብዳዊት ገብረ እግዚአብሔር ኣቢሉ ሓፍቱ ብፈትለወርቅ ገብረ እግዚአብሔር ኣቢሉ ኣብኡ ብዘለዉ ዝተገዝኡ ዝተዓሰቡ ወይ ከዓ ብዝምድና ዝተኣሳሰሩ ጀነራላት ኣቢሉ ትፅምዶ ትግራይ ኣሎ እዩ ንክበሃል እዩ ዝግበር ዘሎ። እዚ ንህዝቢ ትግራይ ምንም ዝዓብሰሉ ነገር የለን ምንም ካብ ሞት ወፃኢ ማለት እዩ። እቶም ብቀዳማይ ዝሞቱ ህፃውንቲ እኳስ ዓብዪ ነስሓ እዩ ዝፈጥር። ኣብ ትግራይ ብዝተፈላለየ ቦታ ምርድእ ከም ዘሎ ናይዞም ህፃውንቲ ሰሚዐ ኣለኹ፣ ናይዞም መናእሰይ ሰሚዐ ኣለኹ። ስለዚ እዚ ዝኣክል ኪሳራ ካብ ምምፃእ ሓሊፉ እዚ ዝበሃል ትርጉም የብሉን። ፅምዶ ብትግራይ ሕዚ ዓብዪ ስግኣት ይፈጢሩ ዘሎ፣ ዓብዪ ኢኮኖሚያዊ ቅልውላው ይፈጢሩ ዘሎ። እቲ ዝነበረ ዕፅዋን ክባን ይመፅእ ዶ ይመፅእ ኢሉ ህዝቢ ይሻቐል እዩ ዘሎ፣ ዕዳጋ ተቃዊሱ እዩ ዘሎ። እዚ ከዓ ብሰንኪ ፅምዶ እዩ፣ ብሰንኪ ፅምዶ እዩ። ስለዚ እታ ፅምዶ ዝበሃልስ ኣይኮነን ዶ ንህዝቢ ትግራይስ ንሕወሓት እውን ትንፋስ ትዘርእ ኣይኮነትን። ሻዕብያስ ገንዘብ በጀት ሓፂርኩም እዩ ሞ ክንዚ ቢልዮን ክበኩም እየ ክብሎም ኣይኽእልን። እቲ ኢትዮጵያ ኮይንና ንረኽቦ ናይ ባዕልና ዝኾነ በጀት እኳስ ክህብ ዝኽእል ሓይሊ ኣይኮነን። ሻዕብያ ንባዕሉ እውን የብሉን፣ ሓደ ሽፍቲ ሓይሊ እዩ። ኣብቲ ብዘሰማርዮ ናይ ሽፍትነት ኔትወርክ ጥቕምታት ረብሓታት ዝረክብ ካብ ምዃኑ ሓሊፉ እዚ ዝበሃል ትርጉም ዘለዎ ሓይሊ ኣይኮነን። ስለዚ ካብዚ የድሕንኩም እዩ ዝበሃል፣ ምስ ፅምዶ ካብ ምስራሕ የድሕነና እዩ ዝበሃል። ዝኾነ ኮይኑ ግን ንሳቶም እምነቶም እውን ስለ ዝኾነ ሻዕብያዊ ልኡኽትኦም እውን ስለ ዝኾነ ምግባሮም መሰሎም እዩ። መሰሎም ዘይኮነ ህዝቢ ትግራይ ምርባሽ እዩ። ስለዚ ህዝቢ ትግራይ ገብሮ ዝግባእ ንሕና ኣብዚ የለናን። እቲ ቲዲኤፍ ዘሎ ሓይሊ እውን ክገብር ዝግባእ ንሕና ሻዕብያ ንምድሓን ናይ ሻዕብያ ጥይት መዝሓልቲ ክንኮን ኣይንኽእልን። ስለዚ ኣይምልከተናን ኣብዚ የለናን ኢሉ ናብ ገዛኡ ክኸድ እዩ ዝግባእ። ኣብዚ የለናን ዝብለሉ ግዜ ሕዚ እዩ። ድሓር እቲ ኩነታት ንሓየለ ኸይዱ ናብ ድፋዕ እቶም ዝተባሃለ ሞት እዩ ክመፅእ ማለት እዩ። ስለዚ እንታይ ኢና ክንገብር ዘለና ኣብኡ ዘለዎ ቤተሰባት ሕዚ እውን ክነውፅኦም እዩ ዝግባእ። እዚ ኣይናይናን ጦርነት እዚ ኣይናይናን ኣየድልየናን ኣየዋፀናን ክንብል እዩ ዝግባእ። ፕሪቶርያ ክኽበር ኣለዎ ኢልና ኢና ክንማጎስ ዝግባእ ማለት እዩ። ካብ ወፃኢ ዘሎ ነገር ናይ ሻዕብያ መዝሓሊ ጥይት፣ ናይ ኣወት ስዒድ መዝናነይ፣ ናይ ኢሳያስ ኣፈወርቂ መሳርሒ ካብ ምዃኑ ወፃኢ ዝሓለፈ ምንም ትርጉም የብሉን። ኣይኮነን ንህዝቢ ትግራይ ንሕወሓት እውን ንሕወሓት ዝኾን ነገር እውን የብሉን ኢለ እየ ክገልፆ ዝደሊ። ብሳልሳይ ደረጃ ብዛዕባ ፕሪቶርያ ዝተወሰነ ክዛረብ ይደሊ። ህዝቢ ብዙሕ ግዜ ፕሪቶርያ ክበሃል ተሎ ገለገሊኡ ሰብ እንታይ እዩ ፕሪቶርያ ዝብል ነገር እኒኦ፣ ብዛዕባ ብዘሕዝን ደረጃ ማለት እዩ። ግን ከዓ እቲ ኩናት ኣብ ኩሉ ስለ ዝነበረ ፕሪቶርያ ከመይ ጌርካ እዩ ክርሳዕ? ድሕሪ ፕሪቶርያ ዘይኮነን እዩ ሰብ ኣካውንቱ ዝተኸፈተ፣ ድሕሪ ፕሪቶርያ ዘይኮነን ካብ እስር ቤት ዝወፃና፣ ድሕሪ ፕሪቶርያ ዘይኮነን ከካብ ገዛና ወፂና ናብ ስራሕና ዝተመለስና፣ ድሕሪ ፕሪቶርያ ዘይኮነን ዝተባረረ መንግስቲ ሰራሕተኛ ናብ ቦታኡ ዝተመለሰ፣ ድሕሪ ፕሪቶርያ መብራህቲ ኣይተሰደደን፣ ድሕሪ ፕሪቶርያ ስልኪ ኣይተሰደደን። ሕዚ ሰብ እዚ መሰልና እዩ ክብል ይኽእል እዩ። የስ መሰልና እዩ፣ ምንም ሕቶ የብሉን። ግን መሰልና ስኢና ነርና ትሰኣናዮ መሰል ብፕሪቶርያ ኣቢልና ረኪብናዮ ማለት እዩ። ብሰኣናዮ መሰል ብፕሪቶርያ ኣቢልና ረኪብናዮ ማለት ዘይረኸብናዮ ነገር የለን ማለት ኣይኮነን። ብዙሕ ነገር ኣሎ። ፕሪቶርያ ዘሎ ውዕሊ ዝተፈፀመ ብጣዕሚ ንእሽቶን እዩ፣ ብዙሕ ነገሮ ኣይተፈፀመን። ስለዚ ብዙሕ ነገር ንእሽቶን ሒዝና ብዙሕ ንክፍፀም ክንገብር እዩ ዘለና እዩ። ምዚ ተታሒዙ ትማሊ ኣዲስ ኣበባ ኣኼባ ነይሩ፣ ብምንቅስቃስ ደለይቲ ለውጢ ዝተገበረ ኣኼባ ማለት እዩ። ነሰፋ ብርሃ ወረቐት ዘቕረብሉ፣ ዝተፈላለዩ ውድባት መራሕቲ እውን ናይ ባዕሎም ርእቶታት ዝሃብሉ፣ ፍሉጣት ሰባት ዝተረኸብሉ ሓደ ንእሽቶን መድረክ ነይሩ። ኣብኡ ናይቲ ውዕሊ ፈረምቲ ዝኾኑ ኣቶ ኣሰፋ ብርሃ እኒ ጀነራል ፃድቃን እውን ርእቶ ዝሃብሉ እዩ ነይሩ። ኣብኡ ካብ ተልዓሉ ብጣዕሚ ዝገረመኒ ኣሰፋ ብርሃ ኣብ ፅሑፉ ዘቕረቦ እቲ ፕሪቶርያ ብጣዕሚ ብክንደይ መከራ ከም ዝተፈረመ እዩ። እቲ ፕሪቶርያ ከይፍረም ዝነበረ ፈተና ቀሊል ኣይኮነን፣ ብብዙሕ መንገዲ ማለት እዩ። ዕንቅፋታት ነይሮሞ እዮም፣ ውፃውረድ ነይሮሞ እዮም። ግን ከዓ ኣብ ትግራይ ዝነበረ ኩነታት ይፍለጥ ስለ ዝነበረ ዋላቶም ትግራይ ዝነበሩ ፖለቲካ ሓይልታት ዋላቶም ትግራይ ዝነበሩ ጀነራላት እውን እንተኾነ እቲ ፕሪቶርያ ክፍረም ኣለዎ። ምክንያቱ ብኩሉ ኣንፈት ፀላኢ ናብ መቐለ ዝኣትወሉ ኩነታት እዩ ተፈጢሩ ነይሩ፣ እቲ እዋን ፀላኢ ዝበሃል ዝነበረ ማለት እዩ። ስለዚ እቲ ፕሪቶርያ ተዘይተፈሪሙ ኩሉ ህዝቢ ትግራይ ኣብ መቐለ እዩ ተኣኪቡ ነይሩ፣ ከካብ ከባቢኡ ሃዲሙ ማለት እዩ። ይዝክር እየ ኣብ መቐለስ መኪና መሕለፊ ተስኣነሉ ግዜ ነይሩ ማለት እዩ። ምኻብ ብላዕሊ ናይ ድሮን ጥቕዓት ኣሎ፣ ብታሕቲ 360 ዲግሪ ወታደራዊ ምንቅስቃስ ኣሎ። ስለዚ ብኩሉ ኣንፈት መቐለ ብዝተኸበበሉ እዋን ኩናት ቀፂሉ እንተዝኾን ኣብ ህዝብና፣ ኣብ ሰላማዊ ህዝብና፣ ኣብቲ ተጋዳላይ፣ ኣብ ንብረት ጠቕላላ ኣብ ሂወት ደቂ ሰባት ከብፅሖ ዝኽእል ሳዕብን ቀሊል ኣይነበረን።
ስለዚ ከመይ ጌርካ እዩ ዝርሳዕ ፕሪቶሪያ ተበልናስ ንምንታይ እዩ ዝፍረደልና ማለት እዩ ታሪክ ህዝብና ስለንፈልጥ ካብ ትግራይ ወፃእ ዝነበረ ህዝቢ እውን ኣብ ምንታይ ኩነታት ከም ዝነበረ ይፍለጥ እዩ ኣብ እስር ቤት እዩ ነይሩ ጠቕላላ ስለዚ ኮይና ህዝቢ ንኣና ዘምፀልና ጣጣ ብዙሕ ስለ ዝነበረ ብዝኾነ ይኹን መንገዲ ጠጦ መዋሉ ትክክል ነይሩ ጠጦ ክብል ዝገበሩ ሰባት እውን ክምስገኑ እዩ ዝግባእ ስለዚ ኣቶ ሰፋ እውን ኣብ ፅሑፉ እዚ እዩ ዘቕመጠ ብክንደይ ውፃእ ውረድ እዩ ኮይኑ ግን ከዓ ብወገን ትግራይ ከቢድ ፀገም ስለ ዝነበረ እቲ ውዕሊ ቶሎ ንክፍረም እዩ ዝበራታትዑ ነይሮም ማለት እዩ ስለዚ እዚ ክንሓስብ እዩ ዝግባእ ክንርስዖ ይግባእን ሕዚ ክንብል ዘለና እቲ ፕሪቶሪያ ይከበር እዩ ምዚ ተታሒዙ ጀነራል ጻድቃን እውን ዘለዓሎ ንሱ እዩ እቲ ፕሪቶሪያ ብክንደይ ዋጋ ከም ዝተረኸበ ዋጋ ተኸፊሉሉ እዩ ተረኺቡ ዝብል እዩ ሓደ ካድረታት ዘዘዋውርዎ ሓደ ነገር ርአ እኒኹ ካብ ማእኸል ዝተቆረፀ ማለት እዩ እንታይ እዩ ተቆሪፁ ፌደራል መንግስቲ ተመዛበልቲ ኣብ ምምላስ ምንም ዓይነት ፀገም ኣይፈጠረን ዓይነት ዝመስል ካብቲ ኮንቴክስት ዝወፀ ካብቲ ዝተዘረበሉ ዓውዲ ዝወፀ ኣዘራርባ ርኢና ኢና እሶ ይኮነ ነይሩ ትዘረባ ብርግፅ ትዘረባ ብምሉኡ ኣብ ሚድያታት ክዝርጋሕ ስለ ዝኾነ ምርኣይ ይከኣል እዩ ግን ከዓ እግረ መንገዲ ከልዕሎ ጀነራል ጻድቃን ዝበለ እንታይ እዩ እቲ ውዕሊ ፕሪቶሪያ ክኽበር ኣለዎ ኣብ ውዕሊ ፕሪቶሪያ ዘለዎ መሰላትና ብምሉኦም ክኽበር ኣለዎም እዚ ንክኽበር ከዓ ሰላማዊ መንገዲ ክንክተል ኣለና እቲ ፅምዶ ዝብል ናይ ሻዕብያ መንገዲ እዚ ንምፍራስ ዝተፈጠረ ምዃኑ እዩ ዝገለፀ ስለዚ እታ ወሳኒት ነጥቢ ምዚ ተተሓዘታ እያ ነይራ ኣብቲ ስምምዕነት ከም ዘሎ ብግልፂ ከም ዝተቐመጠ ተመዛበልቲ ናይ ምምላስ ስራሕ ናይ ፌደራል መንግስቲ ስራሕ እዩ ፌደራል መንግስቲ ክሰርሖ ዝግባእ ስራሕ እዩ ስለዚ ፌደራል መንግስቲ ክሰርሖ ኣለዎ ናይ ፌደራል መንግስቲ ግዴታ እዩ ፌደራል መንግስቲ እዚ ብዘይምግባሩ ተሓታቲ እዩ ሓቲትካ ከዓ ናብ ዓለም ለኸ ማሕበረሰብ እውን ክጠርዕ ትኽእል ኢኻ እቶም መፈራረምቲ ማለት እዩ ብኣንጻሩ እዚ ከይኾን ናይ ሕወሓት እጃም ቀሊል ኣይኮነን እዩ ሕወሓት ብግልፂ ደብረፅዮን ይኹን መንጆሪኖ ካልኦት ዝተዛረብዎ እንታይ እዩ ሕወሓት ዘይምለስ ተኮይኑ ተመዛበላይ ኣይምለስን እዩ ሕወሓት ዘይምለስ ተኮይኑ ተመዛበላይ ኣይምለስን ካድረታትና ዘይምለሱ እንተኮይኖም ዕጡቃትና ዘይምለሱ እንተኮይኖም ዝምለስ ተመዛበላይ የለን ኢሎም እዮም ዛዚሞም ማለት እዩ ድሓር እውን ናይ ውድብና ፍቃድ ዘይምለስ ተኮይኑ ዝምለስ የለን ስለዚ ከም ጅሆ ከም መደራደሪ ከም መትሓዚ ገይሮም እዮም ሒዞሞ ማለት እዩ ንኣብነት ኣብ ራያ ከባብታት ሰብ ተመሊሱ እዩ ብዙሕ ሰብ ተመሊሱ እዩ ብዙሕ ሰብ ብምምላሱ ጉድኣት ነይሩ ክኾን እዩ ምንም ሕቶ የብሉን ምክንያቱ ናይ ፀጥታ ስጋኣት ኣሎ ብዙሕ ነገር ኣሎ እዚ ማለት ግን ካብ ምምላስ ዘይሕሽ ዘይምምላስ ይትዋና ምምላስ ዘይሕሽ ዘይምምላስ ብርግፅ እቲ ምምላስ ናይ ባዕሉ ዝኾነ ኣካይዳ ኣለዎ እዩ ተካይዳው እንታይ እዩ ሓንቲ ሰብ ተኸቢሩ ክምለስ ኣለዎ እቲ ሰብ ድሕነቱ ተሓልዩ ክምለስ ኣለዎ መሰሉ ተሓልዩ ንብረቱ ተሓልዩ ክምለስ ክኽእል ኣለዎ እቶም ኣብኡ ዘለዉ ገበን ዝፈፀሙ ኣካላት እውን ናብ ሕጊ ክቐርቡ ኣለዎም እዩ ምክንያቱ ፕሪቶሪያ ፍትሒ ክረጋገፅ ስለ ዘገድድ ስለዚ እታ ጀነራል ጻድቃን ዝበላ እንታይ እያ ፌደራል መንግስቲ እቶም ተመዛበልቲ ክምለሱ ኣለዎም ኢሉ ይኣምን እዩ ግን ከዓ እቶም ተመዛበልቲ ክምለሱ እንተለዉ እቲ ብወገን ሕወሓት ዝግበር ዘሎ ወታደራዊ ቅስቀሳ ወታደራዊ ኣካይዳ ግን እዚ ዓንቃፊ ምዃኑ ኣይተረፈን እዩ ስለዚ እዚ ኢና ባላንስ ክንገብር ዘለና ንሕና ከም ሰብ ዋና ከም ሰብ ውራይ ፌደራል መንግስቲ ተመዛበልቲ ክምልሰልና ክንገብር ዘለና ንሕና ኢና ፌደራል መንግስቲ እውን ኣይኮነን ምክንያቱ ንኣና እዮም ዝቐርቡና እዞም ሰባት እዚኦም እዞም ወገናት እዚኦም ማለት እዩ ካብኡ ንሕና እዚኦም ንክምልሰልና ምስ ፌደራል መንግስቲ ምስራሕ ንፌደራል መንግስቲ ፅዕንቶ ምግባር ንዓለም ለኸ መንግስቲ ፅዕንቶ ምግባር ናይና ስራሕ እዩ ዝኸውን ብኣንጻሩ እቲ ተመዛበልቲ ተይተመለሱ ሕወሓት ተይተመለሰ ተመዛበልቲ ኣይምለሱን ናይ ሕወሓት ኣፍልጦ ተይተመለሰ ተመዛበልቲ ኣይምለሱን ዝብል ሸቐጥ ግን ዕንቅፋት ከም ዝኾነ እዩ ዝገለፀ ብኣውርኡ እቲ ቪድዮ ክትርእይዎ ኢኹም ስለዚ ንምጥቕላል ዝኣክል እንታይ እዩ እቲ ትማሊ ዝነበረ ዓብዪ መድረኽ እዩ ብዙሓት ወሰንቲ ሰባት ዝተረኸብሉ እዩ እቲ ዋና ነገር ከዓ እቲ ፕሪቶሪያ ብከቢድ ዋጋ ዝተረኸበ እዩ ብከቢድ ወታደራዊ ዋጋ ብከቢድ ናይ ሂወት ዋጋ ብከቢድ ናይ ዲፕሎማስያዊ ዋጋ ዝተረኸበ ስለ ዝኾነ ክንነኣእሶ ኣይግባእን ንክኽበር ኢና ክንሰርሕ ዘለና ካብኡ ወፃኢ ዝኾነ ወታደራዊ ምንቅስቃስ ካብኡ ወፃኢ ዝኾነ ምስ ሻዕብያ ዝግበር ናይ ፅምዶ ርክብ ግን እቲ ፕሪቶሪያ ዘፍርስን ህዝብና እውን ኣብ ካሊእ ስቃይ ክነብር ዝገብርን ስለ ዝኾነ ክንቃወሞ እዩ ዝግባእ ዝብል ሓሳብ ይቐሪቡ ስለዚ እዚ ኩልና ክንቅበሎ ዝግባእ እዩ ፕሪቶሪያ ኣብ ግሊ ሂወትና ዘለዎ ነገር ክንርስዖ የብልናን እዚ ከም መበገሲ ጌርና ግን እቶም ካልኦት ዝሰኣናዮም መሰላት እውን ክኽበሩ ክንሰርሕ
ፖለቲካዊ ዕማም ክንወስድ ይግባእ ዝብል መልእኽቲ እዩ ዘለኒ ስለ ዘዳመፅኩምኒ ይቀኒየለይ